እዋናዊ ዜናታት ብሓጺሩ ዓለም ለኸዊ ጉዳይ ሰብኣዊ መሰላት ነቲ ንጉዳይ መቕዘፍቲ ኣኽሱም ኣመልኪቱ ብመንግስቲ ኢትዮጵያ ዝቐረበ ጽብጻብ ዋጋ ዘይብሉን ነቲ ዝተኻየደ መቕዘፍቲ ዝኽሕድን እዩ ክብል ገሊጾም ነቲ ሓቂ ንምፍላጥን ንምርግጋጽን ድማ ነፃ መርመርቲ ኣካላት ክሕዝኦ ጸዊዖም ሰራዊት ኣብን ወረርቲ ሓይልታት መላፍንቱን ሕጂውን ነቲ ኣብ ልዕሊ ሲቪል ዝግበር ደብዳብ ምቕጻል ኣብ ጉሕን ሓውዜንን 19 ሲቪል ሰባት ቀቲሎም ከምኡውን እቶም ወተሃደራት ከበድቲ ኣፅዋር ተጠቂሞም ኣብ መንጎ ዓድግራትን ዓድዋን ዘሎ መንገዲ ከም ዝደብደብዎ ተፈሊጡ ዘጋርድያን ካብ ኣብ መቐለ ትነብር ካቶሊካዊ ሲስተር ኣዘራሪቡ ዝረኽቡ ሓበሬታ ከም ዘረጋገጾ ደቂ 8 ዓመት ህፃውንትን ልዕሊ 72 ዝዕድሚአን ደቂ ኣንስትዮ ይዕመፃ ከም ዘለዋ ሓቢሩ እቲ ፆታዊ ዓመፅ ድማ ኣብ ኣደባባይ ኣብ ቅድሚ ቀረባ ቤተሰብን ኣዝማድን ከም ዝግበር እውን እቲ ሓበሬታ ወሲኹ የረድም ሓይልታት ምክልኻል ትግራይ ህዝቢ ፀኒዑ ኣንጻር ወረርቲ ሓይልታት መታን ክቃለስ ኣብ ምዕራብ ትግራይ ኣብ ዝርከባ ወረራታት ወረቓቕቲ በቲኖም መንግስቲ ኢትዮጵያ ንጋዜጠኛ ኒውዮርክ ታይምስ ድሕሪ ምእጋዳ ሕቡራት መንግስታት ኣሜሪካ ኢትዮጵያ ሓሳብካ ንናይ ምግላፅ ስርዓት ከተኽብር ፀዊዓም ብመሰረት ልሒኹ ዝወፀ ሓበሬታ ክልል ኣምሓራ ነቶም ኣብ ኩናት ትግራይ ዝተወጉ ሰራዊቱ መሕከም ዝኸውን ልዕሊ 100 ሚልዮን ብር ንመንግስቲ ሓቲቱ ንዶክተር ብርሃኑ ነጋ ላዕለዋይ ተፀዋዒ ሰልፊ ኢዜማ ኣብ ከተማ ወልድያ ሰባት ብጉጅለ ተሓባቢሮም ከም ዝቐጥቀጥዎ ተሓቢሮም ፍሉይ ልኡኽ መንግስቲ ኣሜሪካ ኣብ ቀርኒ ኣፍሪቃ እናገደደ ንዝኸይ ዘሎ ፍልልያት ፖለቲካን ብሄርትነትን ኣብ ኢትዮጵያ ኣዝዩ ኣተሓሳሳቢ ምዃኑ ገሊጹ ከምኡውን ኣብ ልዕሊ ህዝቢ ትግራይ ዝካየድ ዘሎ ግፍዕን ስቓይን ፍጹም ተቐባልነት ከም ዘይብሉ ኣተሓሳሲቦም ቀጺሉ እቲ በዓል ስልጣን መንግስቲ ኣሜሪካ ምስ ኣህጉራውያን መሻርክቱ ብምትሕባር ኩናትን መከራን ህዝቢ ትግራይ ደው ከም ዘብሎን ገበነኛታት ብተግባራቶም ንኽሕተቱ ኣበርቲዖም ከም ዝሰርሑን ገሊጹም